ሰላም ህፃናት ከመይ ቀኒኹም ደሓን ዲኹም ጽቡቕ እዚ ትምህርቲ ኦንላይን ምስ አካዳሚ ስምረት መርሃ ጥበብ እዩ ፍትዋት ህፃናት ሎሚ ንመሃሮ ዓይነት ትምህርቲ ቋንቋ ትግርኛ እዩ ኣብ ናይ ሎማዓንቲ ትምህርትና ድማ ፊደል ወ ምስ ዘርአ ምፍላጥን በቶም ፊደላት ጌርካ ቃላት ንምስራትን እዩ ስለዚ ህፃናት ጽሞና ተኸታተሉኒ ኢኹም ወ ው ዊ ዋ ዌ ዎ ቀፂልና ድማ ፍትዋት ህፃናት እቶም ዝተምሃርናዮም ፊደላት ብሓባር ንበሎም ወ ዊ ዋ ዌ ዎ ንፉዓት ሕዚ ድማ ፍትዋት ህፃናት በቶም ዝተምሃርናዮም ፊደላት ቃላት ክንምስርት ኢና ወ ር ሒ ወርሒ ው ዑ ይ ውዑይ ሓ ዊ ሓዊ ህፃናት ሓዊ ውዑይ ነገር ከንድደኩም ስለ ዝኽእል ክትንክፉ የብልኩምን ዋ ን ጫ ዋንጫ ው ሕ ጅ ውሕጅ ዎ ቀፂልና ድማ ፍትዋት ህፃናት እቶም ዝተምሃርናዮም ቃላት ብሓባር ክንብሎም ኢና ወርሒ ውዑይ ሓዊ ዋንጫ ውሕጅ ዎ ንፉዓት ህፃናት ንሎሚ ዘዳለናዮ ትምህርቲ ነዚ ይመስል ነይሩ ኣብ ዝቕፅል ብኻልእ ክሳብ ንራኸብ ደሓን ቀንዩ